كعب دمፅ أمريكا واشنطن دي سي تولد قبريل خمامسيخم نلومي حموس شمونتنا حاسخ لتشحن عسرت تشعتن ويشدشتنا حاسخ لتشحن عسرت حدن ترنيا مدن من إسيات أب تساتفتي بروغرام يالي مالت تساتفتي بروغرام من إسيات مرحتي أفريقيا خطاكوري كالي من إسيون كاب كل تقرأي بميو خعللنا إيك مغول لقن على تغوزينا بترسلت آنك قربيو كماي أمسيخم نبزر زينا خناتو فصام مسرح غزا بارتي إثيوبيا وياناي ديمقراسياو ግንባር ህዝብታት ኢትዮጵያ ይወደግ ኣብ ኣኼባ ከም ዝርከብ ተፈሊጡ እቲ ፈጻም مسرح ኣብትሎም ዝጀመሩ ኣኼባ ንዝተፈላለዩ ኣጀንዳታት ኣልዒሉ ከም ዝመኽረሉ ዝረኸብና ዜና ይጠቅስ ብመሰረት እዚ ኣፈጻጽም መስራሕቲ ግንባርን ኣብ ልዕሊ ካልኦት ሃገራዊ ጉዳያትን ምይጥ ከም ዝገብር ቤት ጽሕፈት ይወደግ ሓቢሩ ኣሎ እቲ ፈጻም መስራሕ ንስራሕቲ እቲ ግንባር ብዕምቆት ድሕሪ ምግምጋም ኣንፈታት ነጺሩ ኣኼብኡ ክዛዝም እዩ ይብል ፋና ብሮድካስቲንግ ኣብ ክልል ኦሮሚያ ዞባ ባሌ ወረዳ በርበሬ ተፈናቐልቲ ዝብላዕ መግቢ ኣይረኸብናን እግሪ ዘትክለን ኣካል እውን ሲእና ኢሎም ኣማሪሮም በዝሒ እቶም ተፈናቐልቲ ኣስታት 5,000 ከም ዝበፅሑን ካብ 18 ከባብታት እቲ ወረዳ ከም ዝመፁን እውን ዝመፅእ ዜና ሓቢሩ ሓላፊ ምክልኻል ሓደጋ ባሌ ብወገኖም ኣብ ገለ ወረዳታት ተፈናቐልቲ ከም ዘለዉ ድሕሪ ምግላጽ እቶም ኣብ ወረዳ በርበሬ ኣለዉ ዝበሃሉ ሰባት ግና ተፈናቐልቲ ኣይኮኑን ከም ዝበሎም ወኪልና ሙኽታር ከድር ገሊጹ እዚ ከምዚ ኢሉ ከሎ ኣብ ክልል ኦሮሚያ ዞባ ምብራቕ ሐረርጌ ጸገም ጸጥታ ከም ዘጓነፈ ቢሮ ሓበሬታ እቲ ክልል ኣብ ፌስቡክ ኣፍሊጡ ብመሰረት እዚ ዕጡቓት ብሰንኪ ዝፈጸምዎ ጥቃዓት 7 ሰባት ሞይቶም 3 ቆሲሎም ንሓላፊ ቢሮ ኮሙኒኬሽን ኦሮሚያ ረኺብና መብርሂ ንምርካብ ከምኡ እውን ምስ ክልል ዓፋር ስለዘራኽብ ኣብ ክልል ዓፋር ተመሳሳሊ ርእይቶ ንምርካብ ዝገበርናዮ ፈተነ ግና ኣይሰመረን ይብል ኣዲስ ቸኮል ካብ ድሬዳዋ ፍሉይ ሓይሊ ኣብ ከባቢና መስፋሩ ዘይምርግጋእ ኣስዒቡ ኣብ ልዕሊ እቲ ህዝቢ ፍርሓት ኣበጊሱ ኣሎ ኢሎም ኣማሪሮም ነበርቲ ወራዒሉ ሰላምና ዓቂብና ንባዕልና እናመሓደርና ጸኒሕና ዝኾነ ዓይነት ምፍንቓል ሰባት ሓደጋ ሞትን ጸብእን ኣብ ዘይተኸሰተሉ ሃዋህው ብሕጋዊ ኩነታት ተላቢሶም ልዕሊ 120 ፍሉይ ሓይሊ ኣስፊሮሙልና ኢሎም ሓደ ንቪኦኤ ርእይቶ ዝሃቡ ነባርቲ ከባቢ ሓላፊ ጸጥታን ምሕደራን ዞባ ደቡብ ወሎ ኣቶ እጅጌ መላኬ ግና ፍሉይ ሓይሊ ኣብቲ ከባቢ ዝሰፈረ ኣገዳሲ ምኽንያት ስለ ዝተኸሰተ እዩ ከም ዝበሉ ናይ ደሴ ወኪልና መስፍን ኣራጌ ዝለኣኹ ሪፖርት ገሊጹ ኣሎ ኣብ ደቡብ ኢትዮጵያ ብሕልፊ ኣብ ሃዋሳ ዝወፈረ ሰላም ኣኽባሪ ሰራዊት ካብታ ከተማ ንኽወፅእ ገለ ነበርቲ እታ ከተማ ይጽውዑ ካልኦት ድማ ኣይፋሉን ክጸንሕ ኣለዎ ከም ዝበሉ ዝረኸብናዮ ዜና ይገልጽ ንቪኦኤ ርእይቶኦም ዝሃቡ ገለ ካብቶም ነበርቲ ህይወት ሰብ ይጠፋእ ኣሎ ዘረፋ እውን ይረኣይ እዩ ዘይሩ ሕቶና ይከበር ኣብ ዘይሕጋዊ ተግባር ዝዋፈር ወዲ ሃዋሳ ኣሎ እንተኾይኑ ሰራዊት በይኑ ዘይኮነ ንሕና እውን ክንቃለጹ ኢና ይብሉ ወታደራዊ እዝን መከላኸሊ ሰራዊትና ካብቲ ክልል ንኽወፅእ ካብ መንጎ ዝሓተቱ ኣቶ ለማ ክፍለ ዝተባሃሉ ወሃብ ርእይቶ ህዝቢ ናይ ገዛ ባዕሉ ሰላም እንተዘይሓልዩ ሰራዊት እንተብዛሕኻ ዋጋ የብሉን ኢሎም ኣለዉ ኣቶ ለማ ወሲኾም ተሓፊሶም ዝተኣሰሩ ንኽፍትሑ ጸዊዖም ካልኦት ወሃብቲ ርእይቶ ብወገኖም ሰላም ዝረኸብና ሳላ ሰራዊት መከላኸሊ እቲ ሃገር ዝኣትዉ እዩ ስለዚ ክጸንሕ ኣሎ ኢሎም ኣለዉ ኣቶ ሙስላም ዓብደላ ዝተባሃሉ ክዛረቡ ከለዉ ሰራዊት መከላኸሊ ፈጺሙ ክወፅእ የብሉን ይብሉ ካብ ገዛና ወፂና ብሰላም ክንምለስ ዝኽኣልና ሳላ ሰራዊት መከላኸሊ እዩ ከም ዝበሉ ሪፖርት ጆናታን ዘብዴዎስ ካብ ሃዋሳ ገሊጹ ኣብ ጆሃንስበርግ ደቡብ ኣፍሪካ ልዕሊ 600 ኢትዮጵያውያን ከም ዝተኣሰሩ ኣባላት ማሕበረሰብ ንግዲ እታ ከተማ ገሊጾም እቶም ኢትዮጵያውያን ኣብቲ ጂፒ እናዝተባሃለ ዝጽዋዕ ጎዳና ንዓመታት ኣብ ስራሕቲ ንግዲ ተዋፊሮም ከም ዝነበሩ ይጠቕሱ ጠንቂ መሰሪ ኣብ ዘይሕጋዊ ስራሕቲ ንግዲኦም ተዋፊሮም ብዝብል ምስ ፖሊስ ድሕሪ ዝተፈጠረ ግጭት እዩ ስዒቡ ኣስታት 200 ኢትዮጵያውያንን ኤርትራውያንን ከም ዝተኣሰሩ ወካሊ ማሕበር ኢትዮጵያውያን ንቪኦኤ ገሊጾም ኣለዉ ፖሊስ ደቡብ ኣፍሪካ ግና እቶም ኣስታት 600 ዝኾኑ ወረቐት መንበሪ ዘይብሎም ስለ ዝኾኑ ናብ ሃገሮም ክጥረዙ እዮም ከም ዝበለ መሳርሕቲ ናጽዮን ግርማ ዘዳለወቶ ሪፖርት ይገልጽ ምምሕዳር ትራምፕ ንክልተ ፌደራላዊ ትካላት ንወጻኢ ሃገራት ዝህብኦ ቢልዮናት ዶላራት ረድኤት ጠጠው ከብልኦ ኣዚዙ
ወይንለይ ዝለኣኹ ሪፖርት ኣሎ ተወልደ ወልደ ገብርኤል ረድኤት ወፃኢ ጠጠው ከብላ ተኣዚዘን ዘለዋ ኣብያተ ጽሕፈት መንግስቲ ኣሜሪካ ሚኒስትሪ ወፃእን ትካል ዩናይትድ ስቴትስ ንኣህጉራዊ ልምዓት USAID እየን ኣቐዲሙ ንንጹር ዕላማ ዘይተመደበ ገንዘብ ኩሉ ክድስክል ይእዝዝ ቤት ጽሕፈት ምምሕዳር ባጀት መንግስቲ ኣሜሪካ ሚኒስትሪ ወፃኢ ኣብ 10 መደያት ዝህቦ ረድኤት ወፃኢ ጠጠው ከብሎ ዝተኣዘዘ ኮይኑ ካብኣቶም ኣህጉራዊ ጉዳይ ጥዕና ዕቃበ ሰላም ዕፀ ፋርስ ከምኡውን ልምዓታዊ ሓገዝ ዝብሉ የጠቓልል ንቐፍቲ ሓድሽ ትእዛዝ እቲ ገንዘብ ካብ 2 ክሳብ 4 ቢልዮን ዶላር ክበጽሕ ከም ዝኽእልን ነዚ ዓመተ 2018-2019 ክጠፍእ ዝተመደበ ገንዘብ ምንባሩን ይገልጹ እቲ ባጀት ብባይቶ ኣሜሪካ ጸዲቑ ዝነበረ እዩ ነዚ ብባይቶ ዝጸደቐ ባጀት ብምምሕዳር ትራምፕ ምልስካሉ ድማ ንገለ ኣባላት ባይቶ ኣቖጢዑሎም እዚ ምምሕዳር እዚ ንኮንግረስ ዘለዎ ንዕቀት ዘሰንብድ ኢሉ ኣብ መንበር ኮሚቴ ወፃኢ ኮንግረስማን ኤልየት ኤንግል ኣስዒቡ ኮንግረስ ንናይ ወፃኢ ረድኤት ገንዘብ ክምድብ ከሎ ሓሳብ ኣይኮነን ዝህብ ዘሎ እንታይ ደኣ ሕጊ እዩ ብሕጊ መንግስቲ ተደገፈ ሕጊ ይብል እዚ ዴሞክራቲክ ሓጋጊ ኣስዒቡ እዚ ትእዛዝ ምምሕዳር ሪፓብሊካን ኣብ ዙርያ ዓለም ኣሜሪካዊ ክብርታትን መሪሕነትን ከይህልወና ዝገብር ዘሎ ይብል ኢንተርኣክሽን ዝተባህለ ንድኻታት ዓለም ዝሰርሕ ጥምረት ዘይመንግስታዊ ትካላት እውን ነቲ ረድኤት ክድስክል ዝገብር ትእዛዝ ምምሕዳር ትራምፕ ኮኒንዎ ኣሎ ወሃቢት ቃል ቤት ጽሕፈት ምምሕዳር ባጀት ራሸል ሰመል ኣብ ዝሃበቶ ምላሽ ፌደራላዊ ትካላት ብኮንግረስ ዝተፈቐደለን ገንዘብ ብግቡእ ኣብ መዓላ ከውዕላ ሓላፍነት ኣለወን ዝብል መልሲ ሂባላ ኣብ ኩሉ ዝሓለፈ እማመታት ባጀት ፕሬዚደንት ትራምፕ ኣብ ረድኤት ወፃኢ ብዙሕ ምንካይ ክግበር ክእምም ይጸኒሑ ኮንግረስ ግን ኩሉ ግዜ ምስ ነጸጎ እዩ ዋይት ሃውስ ዝሓለፈ ዓመት እውን ከምኡ ፈቲኑ ነይሩ እዩ ባይቶ ዕረፍቲ ኣብ ዝወጻሉ እዋን ኣብ ሆላንድ ተሓለቕቲ መሰላትን ጉጅለ ሙስልማትን ደቂ ሃገር ተቋመቲ ነቲ ኣካታዕ ኮይኑ ዘሎ ሕጊ ሕጃብ ብሓይሊ ከተግብሩ ይኽእሉ እዮም ዝብል ስጋት ፈጢሩሎ ፖሊስ ሆላንድ ኩባንያታት መጓዓዝያን ሰበስልጣን ከተማታትን ነቲ ክፋል ይኹን ሙሉእ ገጽ ምሽፋን ንኽተርፍ ዘግድድ ሕጊ ካብ ምትግባር ኣጠርጢዮም እዮም እቲ ዝሓለፈ ሰሙን ዝሓለፈ ሓድሽ ሕጊ ሙስሊም ደቂ ኣንስትዮ ኣብ ኣደባባይ ገጸን ብሕጃብ ንኸይሽፍና ይኽልክል ኣብ መወዳእታ ስፖርት ስቴድየማት ትግራይን ባህር ዳርን ንግጥማት ቻምፒዮንስ ሊግን ኮንፌደሬሽን ኩዕሶ እግሪ ኣፍሪካ ከተኣናግዱ ግዜያዊ ፈቓድ ከም ዝረኸቡ ፌደሬሽን ኩዕሶ እግሪ ኢትዮጵያ ኣፍሊጡ ካብ ስቴድየማት ትግራይ ባህር ዳር ድሬዳዋን ኣብ ኣዲስ ኣበባ ይህነፅ ዘሎ ሓዱሽ ስቴድየም ኣደይ ኣበባን ብቑዓት ኣይኮኑን ኢሉ ከም ዝነበረ እቲ ዜና ይሕብር እንተኾነ መቐለ ሰብዓ እንደርታ ኣብ ግጥማት ቻምፒዮንስ ሊግ ኣፍሪካ ፋሲል ከነማ ድማ ኣብ ግጥማት ኮንፌደሬሽን ኣፍሪካ ስለ ዝሳተፋ እተን ጋንታታት ኣብ ስቴድየማት መቐለን ባህር ዳርን ንመጋጥምተን ንኽተኣናግዳ ሕቶ ቀሪቡ ነይሩ ካፍ እውን ንግዚኡ ፈቒዱለና ኣሎ ቀኒልና በትረ ስልጣን ሰምዑ ኣለኹም ድምፂ ኣሜሪካ ካብ ዋሽንግተን ዲሲ ብቐጥታ ናብ ተረኛ መደብ መንእሰያት ክንሓልፍ ኢና ተበግሶ ኣፍሪካውያን መንእሰያት መራሕቲ ያንግ ኣፍሪካን ሊደርስ ኢኒሽቲቭ ያሊ ዝተባህለ መደብ ኣብ 2014 እዩ ጀሚሩ ብኣካዳምያዊ ናይ ስራሕ ኮርስ ስልጠና መሪሕነትን ብኔትወርክን ዓቕሚ መንእሰያትን ዘዕቢ ፕሮግራም ቀጺሉ ማንዴላ ዋሽንግተን ፌሎውሺፕ ንኣፍሪካውያን መንእሰያት መራሕቲ ዝተባህለ ፕሮግራም ናይዚ ኣካል ኮይኑ ን6 ሰሙናት ካብ ተሳተፉ ኢትዮጵያውያን ንኽልተ መንእሰያት ናብ ስቱድዮና ዓዲምና ኣዛሪብናዮም ኣለና ኣብ ዓዲ ዝነበሮምን ኣብዚ ዝቐሰምዎ ተመክሮን መንእሰይ ንሃገሮምን ኣህጉሮምን ከመይ ክጥቀምሉ ከም ዝተዳለውን ገብረ መድህን ኣዛሪቦም ኣሎ ንርእሶም ብምልላይ ይጅምሩ የቀኒልና ስለዚ ጋበስኩምና ሹመይ ራህዋ ገብረ መስቀል ይበሃል ዝመጻኹ ካብ አዲስ አበባ ናይ ኢትዮጵያን ናይ አፍሪካን ኪነ ጥበብ ወይ ባህልናን ወግዕናን ንዓለም ከመይ ጌርና ክነፋልጥ ዝብል ስራሕ ይሰርሕ እዚ ንምግባር ከዓ ናይ ክዳውንቲ ወይ ናይ ፋሽን ባህልናን ምስ ፋሽን ረኺበ ዘራኽብ ትግርኛ ዝተሰባበረ እዩ ግን ኣነ ናይ ባዕለይ ስራሕ ዝጀመርኩ ስለዚ ኣነ ዘካሂዶም ምስ ሓፍቲ ኮይና እናተይ ሽመይ ደስታ መኮነን አልማዝ ይበሃል ሕዚ ዝነብረሉ ዘለኹ ከተማ ኣብ አዲስ አበባ ኮይኑ ናይ አይቲ ካምፓኒ ኣለኒ ኣብ አዲስ አበባ
بولك خالي لاونج صغور خالي كامباني لن كن محبراوي صراحيتا اب تمرت زدهباي نيتيف تانج اديوكيشن اب فوكس غيره باف مفتاح قانقا تمرتي ايزا امن انا افريكاويان باف مفتاح قانقا كسع يونيفرسيتي كسع سالساي درجه تمرتي تزيت ماهيرم تزدل لو تخبص وي كلني ليز قمت اب افريكا كسع 3000 قانقاታት አለው ካብቶም 3000 قانقاታት ሓደ ቋንቋ ጥራሕ كسع ተርሸሪ ሌቭል ዝወሃበሉ كسع ዲግሪ ማስተርስ ዲግሪ ማለት ንሱ ድማ አፍሪካንስ ዝበሃል ኣብ ሳውት አፍሪካ ዝርከብ ሓደ ቋንቋ አይቲ ክንብል ከለናስ ብምንታይ ማለት እዩ ቁርብለቶ ብርሃልና ተመረቁ ካብ መቀለ ኢንስቲትዩት ኦፍ ቴክኖሎጂ ዝበሃል ኣብ መቀለ ዝርከብ ትምህርት ቤት ኢንስቲትዩት ቴክኖሎጂ መቀለ አክቹሊ በኤሌክትሮኒክስ ኤንድ ኮሙኒኬሽን ኢንጂነሪንግ ካውን ተወሰነ ዓመታት ኣብ ኢንሳ ዝበሃል ናይ መንግስት ስራሕ ይሰርሕ ነይረ ን4 ዓመት መስራሕኩ ብናይ ባዕለይ ስራሕ መስራሕ ከም ዘለና ናተይ ሮል ሞዴላት መብዛሕትኦም ድሮፕ አውትስን ናይ ባዕሎም ቢዝነስ ጀምሩ ሰባት ትምህርት ገዲፎም ስራሕ ዘበሉ ማለት እዩ ኣኖንስ አይድሊንን ዝብል እምነት ነይርና ግን ኣዝዩ ኣገዳስን ደስ በሃል ፕሮግራም ኮይኑ ይረኸበዮ በቲ ዝተዋፈርኩም ዓውዲ ኣብነታዊ ስራሕ ዝኾነ ስራሕ በመስራሕ ተወዳዲርኩም ከም ሓሊፍኩም ዘለኹም ኣብዚ ፕሮግራም እዚ ባህላዊ ክዳውንቲ ኣብ ደረጃ ዓለም ንምፍላጥ ተሰርሐ ከም ዘለኺ ገሊጽ ከለኺ ብጭቡጥ እንታይ ዕውት ነገር ሰሪሕ ሄልኪ ተሓስቢ بمجمريا نابزي سرح كياتخو مستمركو اب هاينكن اثيوبيا يسرح نير دارك 5 عامات سخون ابو سرح كله سرح ناتي ناب عالم زلني الرائيه كاوها خميغيركا اب لوكال كامباني كميغيركا جلوبال زخونه كامباني خم تفطر بزح حلم درخ يبلو نيره كن تحاده كباد زخونه وساني زوسن كله صبق زخونه اكسبوجر رخيبه نيره انترناشونال وورلد كن اماراتي نيروني سو وي اب انترناشونال كامباني سريحه انترناشونال كامباني هافتام كجبر ወይ ከዓ ናተይ ዝፈትዎን ዝደልዮን ነገር ክገብር ነይሩኒ ዋና ነገር ዝወሰን ኩሉ ከመይ ገረ ዝሓሸ ነገር ክሰርሕን ይኽእል ኢለ ናይ ባዕለይ ስራሕ ክሰርሕ ወሲነ ካብኡ ከዓ ገና ይጅምር ኣለኹ ኢለ እዛ ሓስብ እንበር ሰክሰስፉሊ ኢለ ይሓስብ ሓደም ይኾነኒ ካብ ዝጀምር ካብ ጀምሮ ገና ደስታ ኣብቲ ዝተዋፈርካሉ ዓውዲ ስራሕቲ ዕውት ኢልካ ትብሎ እንታይ እዩ ማንዴላ ዋሽንግተን ፌሎውሺፕ ኣመራርጾም ብክልተ መንገዲ already success ረኸበን promising ኢሎም ዝግምቱዎም ናይ ባዕሎም መምረጽ ኣለዎም ናተይ after ፍርቅ ይመስለኒ ምክንያቱ ትናተይ ክራውዲን አይ ሶሉሽንስ at least ተወሰነ ዝግመት revenue ረኺበሊ ናይ ባዕልኻ ቢዝነስ ምጅማር ነው ባዕሉ ኣብ ናይ መንግስት ገዲፍካ ናይ ባዕልኻ ምጅማር ነው ባዕሉ ዓቢ ነገር ይመስለኒ ንምጭማራ በዚ እቲ ንሶሳይቲ ዝጠቅም ኢንተርፕረነር ማለት ኣብ ሽግሪኡ ሽግረሎ ኢሉ ዝገድፎ ሰብ ዘይኾነስ እቲ ሽግር ከመይ ገረ ሶልፍ ክገብር ኢሉ ዝደል ማለት እዩ ስለዝኾነ ሁሉና ኣብዚ ናይ ማንዴላ ዋሽንግተን ዝተመረጽና እቲ ሽግር ስለዝፈታሕናዮ ዘይኾነስ እቲ ሽግር ሪኢና ግን ሶሉሽን ፕሮፖዝ ገርና ናፍቲ ሶሉሽን ንኸይድ ዘለና ወጣታትና ተሰብሲብና ማለት ከም ትፈልጥዎ አፍሪካ በሓፈሻ ብፍላይ ድማ ኢትዮጵያ ናይ መናእሰይ ሃገርያ ካብ 105 ሚሊዮን ዝግመትና ህዝብ ኢትዮጵያ ትሕቲ 15 ዓመት 42 ሚእታዊ እዩ ካብ 16 እስከ 35 ዘሎ ድማ ብዙሕ እዩ ስለዚ ናይ መናእሰይ ዓዲ እዩ ኢትዮጵያ እዚ ኣብታ ሃገር ዝህልዎ ጽልዋ ዝህልዎ ተጽዕኖ ንቅድሚት ከቢድ ከም ዝኸውን ስራሕ ምፍጣር ንስኹም ትመንሰይ ስራሕ ክፈጥር እንታይ ኢኹም ትምዕዱ ዋላ ንመንግስት እውን ክኸውን ይኽእል ካብቲ ንስኻቶም እውን ብተመክሮ ትሰርሕዎ ዘለኹም መናእሰይ እንታይ ክገብሩሎም ስራሕ ምፍጣር ኢንተርፕረነርሺፕ ናይ ስራሕ ዕድል ምፍጣር እንታይ ክገብሩሎም እዚ ብጣዕሚ ሰፊሕ ጥያቄ እዩ ግን ኣነ ክልተ ነገር ክብል ይደሊ መጀመርያ ነገር ናይ ኣእምሮና ኣተሓሳስባ እዩ ብጣዕሚ ናይ ፖቨርቲስ መጨረሽታ ኢና ዘለና ምክንያቱም አብዛኛው ዝኾነ ሰብ ኣብ ኢትዮጵያን ኣብ ሰብ ሳሃራን አፍሪካ ካብ $10,000 ዝተሓተ ኣታዊ እዩ ዘለዎ በዓመት ስለዝኾነ ናትና ሪያሊቲስ ምስ ዓለም ዘይራኸብ እዩ ስለዝኾነ እን ማይንድሴትና ክንሓስብ ከለና ከመይ ጌርና ኢና ናይ ባዕልና ሽግር ብባዕልና ንፈትሑ ንኽእል ኢልና ክንሓስብ ኣለና እዚ ካብ ተጸባይነት ካብ ዓለም ዝህበና ኢንፍሉዌንስ ከመይ ጌርና ጥዑይ ተቀቢልና ዘይኾነና ገዲፍና ብባዕልና ትሽግርና ክንፈትሑ ኣለና ኢልና ክንሓስብ ኣለና እቲ ካልኣይ ዝብሎ ዝደሊ ከዓ ኢንተርፕረነርሺፕ ብጣዕሚ ክድገፍ ኣለዎ ምክንያቱም ኩለናስ ህዝን ኣነ ሓደ ግዜ ንምንታይ ኣኺ ሄኒ ከንስራሕ ገዲፍክስ ናይ ባዕልኺ ትጅምር ኢልኪ ዝብሉ ንሰባት ኣለዎ ብጣዕሚ ብዙሕ ዘበረታት ዑኒ ከዓ ሰባት ኣለዎ ግን ኢንተርፕረነርሺፕ ማለት እቲ ሽግርናስ ባዕና ክንፈትሖ ዝሕግዘና መንገዲ እዩ ስለዝኾነ ንሱ ብጣዕሚ ክድገፍ ኣለዎ ማሕበረሰብናስ እዚ ከበረታት ኣለዎ ኢለ ይሓስብ ንሱ እንድሕር ጌርና ቦተም ኣፕ ዝብልዎ ነገር ኣለዎ ፈረንጅታት
ካብ ታሕቲ ዝጀመረ ዴቨሎፕመንት ማለት እዩ ሞ ንሱ እንድሕር ተበረታትዑት እቲ ኢኮኖሚና ከዓብዩ ኢኮኖሚ እንድሕር ዓብዩ ከዓ ኤምፕሎይመንት እውን ሶልቭ ይግባል እቲ መንእሰይ እውን ስራሕ እናረኸበ ይኸይድ ኣብቲ ናይ ራህዋ ክውስኸሉ ተኮይነ ታዩ ዝወለቶ ነገር መጀመርያ ማይንድ ርእስኻ በቃ ናይ ባዕልኻ ምስራሕ ኣብ ካልኦት ሰባት ምጽባይ ንሱ ምውጋድ ሓደ ዓቢ ነገር እዩ ናይ ባዕልኻ ትሰርሕ ከለኻ ድማ እመነኒ ታይ በሃልስ ቢዝነስስ ትርፍ ተዘይሃልይወስ خساره ይብሉን ይባሃል ኣይትኸስርን ኢኻ ቢዝነስ ተጀሚርካ ታይ ትድፍረት አንተ ናይ መጀመርያ ዘላዛ ናይ ፈለማታ ትገብራ መጀመርያ ስቴፕ ያምበር መስዓተ ኻይስ ትበልዑ ይትረፍሙ ዝኾነ ነገር ኣይትስእንን ኢኻ ምክንያቱ ብጣዕሚ ዘይተዳህሰሰ ብዙሕ ነገር ይዘሎ በኢትዮጵያ መናእሰይ በባዕሎም ተሞክሮም ግን ሓደ ነገር ክውስኸሉ ዝኽእል ነገር ግን ህዝብና በተፈጥሩ ህዝብና ኢትዮጵያ ጠቅላላ ኣክተወስዶ ከለኻስ ሰርቫይቨር ዝበሃል ታይ ሞ ጽዒሩ ነባራይ ካብ ቀደም ካብ 3000 ዓመት ጀሚርካ ጽዒሩ ነባራይ ታይ ዝኸብዶ ምስፍሕፍሕ ዘይክእል ንእሽተይ ናይ ምድጋም ባህር ኣለዎ ሕሳብነት እዚ ካራምቡላ ተኸፊት ካራምቡላ ድሕሪኻ ይኸፍት ታይ ዘርእየካ ንምስራሕ ድሌት ኣለዎ እቲ ናይ ኣድያ ጸገማት ይዘለዎ ማለት እዩ ሻሂ ቤታት ኩሉ ነገር ካብደይ ኤግዛምፕል ኳ ወስዶ ከለኹስ ኣደይ 20-30 ዓይነት ቢዝነስ ያጀ ሞኪራ ሕዚ ኮይነስ ቢዝነስማን ኮይነ ኸሪያ ከለኹስ ይገርመኒ ካፌ ትኸፍት ዝኾነ ነገር ትሸይጥ ታይ ህዝብ መብዛሕቱ ሰብ ድማ ኸሚ እንጀራ ይሸጡ ትናይ ምልዓል ኣሎ ተኸመይ ገይረ ግን ኣስፋሕፊሕስ ካሊ ሰብ ኣቢለስ ከመይ ገይረ ኸውፅኦ ዝብል ነገር ይጸገም እሞ ናብዚ ናብ ዩናይትድ ስቴትስ ጻንሒት ክንምለስ እሞ ኣበይ በጺሕኩም እንታይ ርኢኹም እንታይ ተማሂርኩም ራህዋ ኣነ ናብዚ ኣሜሪካ ክመጽእ ከለኹ ከም ኢትዮጵያዊ ነረ መጽእ ግን ሕዚ ክምለስ ከለኹ ኣፍሪካዊት ዝኾንኩ ስምዒት ዝስምዓኒ ብጣዕሚ ደስ ዝብል ፕሮግራም ነይሩ ንምንታይ እዚ ዝነበረና ምክንያቱም 25 ሰባት ነርና ኣብቲ ዝነበርኩሉ ዩኒቨርሲቲ ኣብ ቴክሳስ ኦስተን ነረ ዝነበርኩ 25 ዝተፈላለዩ ዓድታት ነሮም ሪፕሬዘንት ተገይሮም እሞ ኩሎም ዝመጹ ዝነበሩ ሰባት ኣብ ዓዶም ዝተፈለየ ነገር ዝሰርሑ ዓብይ ዓቕሚ ዘለዎም ነይሩ ስለዝኾነ ስለ ሴኔጋል ስለ ቦትስዋና ስለዚ ኩሎም እሲ እቲ ዝነበረና ኣተሓሳስባን ናብ ዝለዓለ ነገር መጽዩ ምኹላቶም ክዛረቡ ከለው ኮመን ሽግር ነይሩና ኩልና ለዝኾነ ከመይ ጌርና ኢና ብሓደ እዚ ሽግር ክንፈትሖ ንኽእል ካብኡ ከዓ ብዙሕ ተማሂረፍ ካባቶም ካባይ እውን ዝፈልጦ ነገር ኣካፊ ለመጽእ ማለት እዩ ስለዚ ሞር ኣፍሪካዊነት ስምዒት ይስምዓኒ ኣሎ ህዚ ደስታ ኣበይ ከይርኻ ዝኸል ኩሉ ኣብ ሊሃ ዩኒቨርሲቲ ኣብ ፔንሲልቬንያ ቤተልሄም ዝበሃል ቦታ ይኸይደ ተሰም ዓይነት ስምዒት ዘለኒ ምስ ረሃዋታ እዩ ብዙሕ ካብዚ ፕሮግራም ግን ካፍቲ ኻሊ ዝፈልጦ ብዛዕባ ብዙሕ ነገር ፈሊጠ ብዛዕባ ባዕለይ ዘይፈልጦም ነበርኩ ነገራት ከመይ ጌርካ ጉጅለ ትመርሕ ከመይ ጌርካ ጋንታ ከመይ ጌርካ ተዋድዶ ታይ ትርዳእ ካብ ሰብ ካብ ብትሕቲኻ ዘሎ ሰብከ ሕጂ መራሒ ኾንካስ ካብ ብትሕቲኻ ዘሎ ሰብ ታይ ትወስድ ከመይ ጌርካ ትወስዶ ኣብ ምርዳ ኣብ ዓድና ሕዚ ወላ ብፖለቲካ ደረጃ ወላ ብቢዝነስ ደረጃ ዘይለ ነገር እዩ ማለት ሓንሳብ ሓደ ቦታ ተሒዙ ሓደ ሰብ ከምዚ መፍትሒ ብሙሉእ ንሱ ዘብሎ እዩ ዝመስሎ أنا بتعمي تماهير خمس كاب أفريقيا دم بتكبار كتري أخلّ خان سي كاب تيوري خطفلت أخلّ خان بحساب كتفلت أخلّ خان ننبين بتكبار جن خميس بقولوا دس بحالة سبات amazing زخون سبات كم زلوا بقى نناي بعلو سبلوا كأون دام بتعمي دني قيم نظام خمورس خلص كم يجينهم كم زمورس حدا سب نأخذ ترى كم جمرة بخال أي معلت ترى قلته له حدا سبات تهجراونت هجراونت تناخيرنا يا خالد ما خمس قدم زولته كم يجرك بلوكال درجة حسيبك كم يجرك علم لخاوي تخون أظن نجار تزحنا جريت ماهرة كابز عدها زوسركم ولدكم استمهاركم صنعاي بدعم استفلي نجار حسبكوس عد خوينك حسب كله بزعوا أمريكا نبكال عد خيدا نيرة قلنا بأمريكا نزعون نيرة مو أمريكا بدعمي فتان جيزيس جنزبي لهم زحسبوا سبات نكوميونيتي ومن محبرة سوا هيوت بزح جيزي زي بلهم سبات اللي يحسبوا منيرة جن مسكتكو أب أوستن بدعم استفلي نجار رخيبيو وين قل سب بدعم جيزي هبويهم نبعل خاص نسخات فلت إلهم يمزح حسبوا جن نبعل خاجر كاس كم يجر كخان تو كوميونيتي نت محبرة سبسي تهب زبل كا بتعمل strong زخون sense of community اللوم يومه نسو بتعمي عبي نجاري لازم حسبه ممكنياتهم أفتن إحنا زلنا يو محبرة سب كم زخت كبر لك زخت كبر لك إلو محبرة سب زهبة كان جرله نسو صبغيو جن حدا جزء لميت كبرنا يو مست زلنا عمي كاين نبري جبرنا يو حدا جزء ممكنياتهم حدا سب مثالي أرت نحر دليو جن ولد دون نحر دكتور خون دليو موسي بقى دكتور يخات خوني الكاس خوفي خاتبه إذا خون خمي جير كايخات نات كنايس ممكنياتهم إجابة ربونك فترة خلص استفلا يونيك نجار هيبون نايو نتي يونيك زجبر كنجار كمي جير كات هوصو
ኣውፅኢኻስ ካብኡ ከዓ ነቲ ማሕበረሰብ ከመይ ጌርካ ትህብ ዝብል ኮንሰፕት ይረኺበሉ ሞ ንሱ ብጣዕሚ ጠንካራ ኣተሓሳስባ ሕዚ እቲ ዝተምሃርኩምዎ ካብ ኣሜሪካውያን ወይ ካብቲ ናይ ኣሜሪካ ፅናሕ ዝረኣኹምዎ ተምሃርኩምዎ ኣብ ግብሪ ንምውዓል ከመይ ተዳሊኹም ኣለኹም ካብቶም ካልኦት ኣፍሪካውያን ዝተምሃርኩምዎ እውን ሓዊስኩም ማለት እዩ ኣጋና ክለዓል ከለኹ ካብዚ ያው ትፅቢተይ ንእሽተይ ውስን ኣቢለ ክለዓል ክኸድ ከለኹ ምክንያቱ ኣብዛ ዓዲ ኩሉ ነገር ልሙፅ ዝኾነ መንገዲ እዩ ዝኸድ ብጣዕሚ ኤፊሽንት ዝኾነ ሲስተም እዩ ዘለዎ ግዜ ብጣዕሚ እዮም ዘኽብሩ ሓደ ነገር ተምሃርናዮ ካልኣይ ነገር ድማ ከም ዝረህዋ ዝበለቶ ኣብ ማሕበረሰብ ኣድሂቦም እዮም ዝሰርሑ ክምለስ ከለኹ ከመይ ክጥቀመሉ ዝኽእል ዝብል ነገር ኣነ ብግለይ ማለት እዩ ሓደ ኣብ ታይም ብጣዕሚ ኣትኪረ ክሰርሕ ካልኣይ ነገር ድማ ርእሰይ እውን ሊሚት ኣይገብሮን እየ ክምለስ ከለኹ ምክንያቱ ፖቴንሻል ናይ ወዲሰብ ፖቴንሻል ርአየ ዓቕሚ ኣበይ ክበፅሕ ከም ዝኽእል እንታይ ክግበር ከም ዝኽእል ሳልሳይ ነገር ድማ እዛ ኔትወርከይ ምስ በዓል ራህዋ ወላ ምስ በዓል ቶም ካልኦት ኣፍሪካውያን ሓባራዊ ዝኾኑ ፀገማታትና ከመይ ጌርና ክንፈትሕ ከም ዘለና ብተዋደደ መልክዑን ቀጻላይ ብምውጋዕ ንኽንፈትሕ ተስፋ ይገብር ዘይተምሃርኩም ነገራት ካብ ካልኦት ዘይፈልጦም ነገራት ካብ ካልኦት ናተይ ቲም መንበራት ብምውሳድ ኣዋሂደ ክሰርሕ ዝሓስብ እናተይ ሓደ ክጭምሮ ዝደሊ ነገር ኣብ ኢትዮጵያ ሓደ ግዜ ክንሓስብ ከለና ንኢትዮጵያ ጥራሕ ንሓስብ ወኢትዮጵያ 100 ሚሊዮን በላይ ዝኸውን ሕብረተሰብ ኣለና ከይትን ዓብይ ዕዳጋ እዩ ዘለዎ ግና ከዓ ኣፍሪካ ኣዘ ኮንቲነንት ተወዳዳሪ ክንከውን ኣለና ኣብ ኢንተርናሽናል ማርኬት ኣብ ኢንተርናሽናል ማርኬት ከመይ ጌርና ተወዳዳሪ ንኸውን ሓደ ካብ ፖሊሲ ጀሚርካ ካብ ንግዲ ዓለም ለከ ዕዳጋስ ካቱ ኣለና ምክንያቱም ዓለም ንዓና ስክሪኤና ይደልዩ ንሕና ከዓ እዚ ኩሉ ሪሶርስን እዚ ኩሉ ነገር ሒዝና ካልኦት እዮም ዝገብሩልና ዘለው ንዓና ስለዚ እዚ ክንገብርስ ናይ ዓቕሚ ዴቨሎፕመንት የድልየና እዩ ኣብ መወዳእታ ክውስኾ ዝደሊ ነገር ከዓ ኣሜሪካስ 700 ናይ ዝቕፅል ትውልዲ ናይ ኣፍሪቃ መራሕቲ ኢላ ኣብ ኣሜሪካ ምፅኣትና ኣላ ንምንታይ ኣሜሪካ ተምፅአልና ናብዚ ንሕናስ ኣፍሪካ ዩኒየን ኣለና ንምሳሌ ኣብ ኣዲስ ኣበባ ናይ ኣፍሪካ ዩኒየን እንታይ እዩ ዝገብር ዘሎ ንወጣታት ንዞም ዝቕፅሉ መራሕቲ ስለዝኾነ ንሕና ናይ ባዕልና ሽግር እንድሕር ንፈትሕ ኣለና ነዚ መንእሰይሲ ንምንታይ ኣብትና ናይ ባዕልና ኮንቲነንት ዴቨሎፕ ዘይንገብሮ ዝብል ሕቶ ኣለኒ እሞ ኣሜሪካ ስለ ዝገበረትልና ብጣዕሚ ከመይ ጌረ ከም ነግረካ ኣይፈልጥን ብጣዕሚ ሕጉስ እየ ብጣዕሚ ኢና ነመስግኖም ራህዋን ደስታን ኣብዚ መፅኹም ንዝሃብኩም ንሰፊሕ ሓሳባት ናይ መናእሰይ ሽግር ዝፈትሕ ናይ ተኣህጉር ናይ ተሃገር ሽግር ዝፈትሕ ዓበይቲ ሓሳባት ኢኹም ኣካፊልኩም እሞ ብጣዕሚ ለባማት መናእሰይ ኢኹም ብሓቂ ያሊ ንለባማት ሰባት መሪፁ ናብዚ ስቱድዮና መፅኹም እዚ ሓሳባት ስለ ዘካፈልኩምኒ ብሽመይን ብሽም ተመከልቲ ሬድዮ ድምፂ ኣሜሪካ መስግነኩም ንቅድሚት እውን ኣብ ተመሳሳሊ ጉዳያት እናተራኸብና ከም ንሰርሕ ተስፋ ገብር ይቐኒየለ ምስ ራህዋ ገብረ መስቀልን ደስታ መኮንንን ዝተኻየደ ቃለ ምልልስ ነዊሕ ስለ ዝኾነ ኣብ መርበብ ሓበሬታናን ፌስቡክናን ክትከታተልዎ ትኽእሉ ኢኹም ክንሓልፍ ናብ ክልል ትግራይ ጣዕመ ካሕሳይ ወዲ ቀሺ ኣብ ዝተፈላለየ ዓውድታት ስነ ጥበብ ዕቱብ ዝነጥፍ ዘሎ መንእሰይ እዩ ጣዕመ ወዲ ቀሺ ካብ ኣስመራ ክሳብ ዓዲግራት ካብ ቁልዕነቱ ጀሚሩ ኣብ መኣዲ ስነ ጥበብ ዝተኣልከ እዩ ጣዕመ ካሕሳይ ሓንቲ ናይ ግጥምታት መድበል ግጥሚ ዝሓዘት መፅሓፍ እውን ኣሕቲሙሎ ወኪልና ዓለም ፍስሓ ኣብ መደብ መንእሰያት ከቕርቦ ደልዩ ናብ ኪነ ጥበብ ዓለም ያው በዓላታት ተፈጥሮ ፀውዕካ እንዴት ናይ ጥበብ ዓለም ኣብ ውሽጠይ ነይርኒ ይመስለኒ ግና ብዝበለፀ ዝክሮ ካብ ኣስመራ ናብ ዓዲግራት ምስ መፃና ብ1987 ብናይ ኢትዮጵያ ቆፃፅራ ሽዑ ሻድሻይ ክፍሊ እናሃለኹ ጉረባብትና ነይሮም መምሃራን ክራር ዝፃወቱ ፍቅሪ ይፅሕፍ ግጥምታት እውን ነይረ ብኡ ኣብ ቤት ትምህርቲ ናይ ሚኒ ሚድያ ኣሎ ሽዑ ግጥምና ንብብ ሓደ ብከምኡ ቀስ በቀስ ንኣትናዮ መፂና ማለት እዩ ካብ ኩሎም ኣውታር ስነ ጥበብ ኣብ መዳይ ሙዚቃ ብልዕሊ ዝነጥፍ ዛጊድ ክንደይ ሰሪሑ ንንመን ከሂቦም ይኸውን ኣነ ገና ይስራሕ ይኹን እንዴ ዝብል ኣብቲ ጥበብ ዓለምስ ቀስ እንዳበልኩ ፍሑኽ እየ ዝብል ዘለኹ ታተ እየ ዝብል ዘለኹ ስኢሎም ጻብዕት ዝቁፀር ስራሕቲ ኣለው ኣብ ዝግበር ውድድራት ጥራሕስ ሓደ 3-4 ይሓልፉ እዮም 8-10 ድርፍታቱን ንሰርሕ ኢና ከምታት ኣሎ ግን ምስቶም ናይ ኣልበም ዝሃብኩም ምስቶም ነፀላ ዜማታት ዝሃብኩም ሓደ 50 ልዕሊኡን ይኾን እዮም ዝብል ክስተ ያለኒ ካብቶም ስራሕኩም ንምጥቃስ ዝኣክል ኣብ ሰዓት ዝብጣዕሚ ፍሉጣት ካብ ዘለው መናእሰያት ድምፃዊ ኣማኒኤል የማነ ማዕረይ ዝብል ደርፊ ኣነ እሰሪሐሉ ቅድሚኣ ዘላውን ናፍቆት ትብል ንዕባ ትብል ሳውን ኣነ ሰሪሐሉ ብሓፂር ኣማኒኤል የማነ 5 ደርፊ ሰሪሐሉ ንጆን እውን ሓደ 3 ደርፊ ሰሪሐሉ
زاني حجز له معمد سرح كله شكر تبل لكاتي تبل تعوات درف النبرة سرح له كاستان مروني نازل مسامان اللي ما أنا بحدث درفون أبناي 4 عامات تعواتي نبرة درفي كيروس شاكر دمصاوي طعنتو مسرت قدامي هيلن سهالو تبهال دمصاويتن نقصة كتمانون بحبار سرحو درفون أنا سرح لهم بزحات يوم خفتم عبيتون تقادلتي زنورو عبيت حزون نكونريل شومندي قلت من زمان سرح اللي أبز غربا جزي نفيلمون نايتو إلترا مخفت زنور مزمور قاتم زلم بس هزبيتي فقر برتعو بحيل أدخل تحاوس كله شعوه مستحدش عمت أدهبة حدش عمت سلام كينو نكو عبرهان كنا زبل قلت من زمان سرحون أنا يسيبهم زي كازي أتم نبعل تقال أول هاي لماريام سلام من كرارين كالوتن ون قلت متاتون زي ماتاتون وادست مخانم يزارب أبقالوت عودتها السنة بابون موسواسا يقدفن طعمو الدغشي قالت بالمتحفون نحت متابقعيو حزت ايتي كنا طبب حفشاو اندز مصكا عسلكا مخاو اب غليو تنكريلكا تاطوب غليو كوم تبلو حزت طبب جن سيلو بكل ነገር بت تنكف كبلك خلو بيمانا يغونخا بصغامون يمصكا بقن بدحريتكم ناخونه سلازشجر كليتنا خفي اب دايركتينغ ون دايركت غبري اب سكريبت رايتينغ ون سكريبتون نصحفينا خابو اب موساون انا كواتواس ايخون كن يرئين مو نع تواسات لهايلم سكريبت يبوني سصنيعه سرح خولو موسيقى ودراماتات قلت موسيقى ودراما سرح لكم اب تخطاطالي ناي تلفزيون دراماتاتون تواسي لكم اب حدا مدرخاتون لايف دراماتاتون تواسينا لنا مالتي اب مصحفون كم قدم خلت عام تصحفكوا قلت مدبل قطملا بق خفتا قلت المصحفكا بعليونا بيبان يرا قال ام بقليل قلت يخونمو اسكي منالبات بركت سبل ارس زلون متات كم زلا درد كنت كونكو ابرس خازلا حطرت عليات كاسمعني حنتي كابز فتوا قطمي نيراسا برهان تزقدحت بالصر زبلت يامو دسون سلت بلني قاطامي مرأيت تسانم رقتيون سلنورو مساي عطاتهم نحاسوكن صحافكو سلازخونه ايو برهان انت زقدحت بالتا قطمي لبي بها كبلو منفسي كفساه اب عينخ طليقه خبل طنبلاح علم كستبهلا كرئات صباح هيوتي كان صبارق عينخ خلقح برهان ما حصبكخي برهان تزقدح ولا عين برهان ينصف مويتي زيد ناصح برهان تزقدحت القطمي زيها بو نقدم تودقشي اب كم يدول سرحت نخوينا قصالي ناي حساونت صحافكم مصحفت له قال اي مدبل قطمونا الله لوميتي حجز يدليو تنيحت متواغاون سلازخبره مولت اكل ترخيبنا سو ناب عداغا خنقربنا كالي جن زي تسرحو بركت زبول درفتات الله بالبم زموصو زخلو بنصلاون بركت زبول درفتات الله قصرم زي النعا باتاتهم كنمصينا بل بعليون كرارن اشي سلازفتاتن بناي بعلي دمصون كمصيله يحسب ناودا اخو يزلخو حسب كيوم ناب قبرن مقيار ابرتي حق سرح يلاو انتن ذهب كان مبرهي أزي مسكن يدمت أمريكا راديو عالم فسها كان مغله